ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት ብዛዕባ ኣብ ትግራይ ዘለዉ ኤርትራውያን ስደተኛታት ብወገን ሚኒስትር ዜና ኤርትራ ዝተዋሃበ መግለጽን ትካል ስደተኛታት ውድብ ሕቡራት ሃገራት ዘውፅኦ ሓበሬታን ጌታቸው ረዳ ዘውፅኦ ሓድሽ መግለጺ፣ ሕብረት ኤውሮጳ ብዛዕባ ምቁራጽ ተኹሲ ኢትዮጵያ ሓበሬታ ምውፅኡ፣ ፕሬዚደንት ሃገር ሄይቲ ምቕታሉ፣ ኣብ ሆላንድ ኣብ ልዕሊ ሓደ ጋዜጠኛ ዝወረደ መጥቃዕትን ካልእን ዘደሰት ዜናታት ሒዘልኩም መጺእ ኣለኹ። ኣብዛ ቻነል ድማ ናይ ወትሮ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ኣብ ዝሓለፈ ቀረበ መዓልታት ኣብ ትግራይ ኣብ ልዕሊ ኤርትራውያን ስደተኛታት በደላት ተፈጺሙ ዝብል ዜናታት ብመንገዲ ማሕበራዊ ገጻት ኢንተርኔት ክጋዋሕ ድሕሪ ምቕናዩ፣ ሚኒስተር ዜና ኤርትራ የማነ ገብረ መስቀል ህወሓት ሕነያ ትፈዲ ዘላ ክብል ክኸስስ ይተራእዩ። ሕጂ ድማ ኣብ ኢትዮጵያ ዝርከብ ትካል ስደተኛታት ውድብ ሕቡራት ሃገራት ብመንገዲ ዕላዊ ናይ ማሕበራዊ ገጻት ሕሳባቱ ገይሩ መግለጺ ኣውፂኡ ኣሎ። ኣብቲ መግለጺኡ ኸዓ እዚ ኣብ ኢትዮጵያ ዝርከብ ትካል ስደተኛታት ውድብ ሕቡራት ሃገራት ብዛዕባ እቲ ተፈጺሙ ዝተባህለ ናይ ኤርትራውያን ስደተኛታት ቅትለት ሓበሬታ ከም ዝበጽሖ፣ ከምዚ ዓይነት ሓበሬታ ኸዓ ብዕቱብ ከም ዝርእዮ፣ ብቐጥታ ድማ ምስ ሰራሕተኛታቱ መሻርኽቱን ኣብ ሽረ ዝርከቡ ኤርትራውያን ስደተኛታትን ከም ዝተረኸበ፣ ይኹን እምበር ክሳብ ሕጂ ነቲ ዝበጽሓና ሓበሬታ ክነረጋግጾ ኣይከኣልናን ኣለና ክብል እዩ ብዛዕባ እቲ ኣብ ማሕበራዊ ገጻት ኢንተርኔት ዝተጋውሐ ሓበሬታ ኣመልኪቱ ዕላዊ መግለጺ ኣውፂኡ ዝርከብ። ኣብዚ እዋን ሓይልታት ትግራይ ነቲ ብሓይልታት ኣምሓራ ተታሒዙ ዘሎ ምዕራብ ትግራይ ንምምላስ ናብ ሸነኽ ምዕራብ ብብዝሒ ይንቀሳቐሱ ኣለዉ ዝብል ጸብጻብ ብከም ዘ ጋርዲያን ዝኣመሰላ ማዕከናት ይቃልሓሉ ኣብ ዘሎ ግዜ፣ ሓደ ካብ ላዕለዎት መራሕቲ ሓይልታት ትግራይን ህወሓትን ዝኾነ ጌታቸው ረዳ ብመንገዲ ዕላዊ ናይ ትዊተር ሕሳቡ ገይሩ ዘርጊሕዎ ኣብ ዘሎ መግለጺ፣ ኣብዚ እዋን መቐለ ኣብ ትሕቲ ኢድና ካብ እትኣቱ ከባቢ ክልተ ሰሙን ኮይኑ ኣሎ። ሓይልታትና ድማ ንድሕነትን ውሕስነትን ህዝብና ንምርግጋጽ ኩሉ ኣገዳሲ ዝበሃል ግቡእ ስጉምታት ክወስዱ እዮም። ኣብ ርእሲ እዚ ኸዓ ጸላእትና ከርክቡ እዮም ድሕሪ ምባል፣ ንሕና ንዓና ዘይግብኣና ስልጣን ወይ መሬት ምጭባጥ ድሌትና ኣይኮነን። ንሕና ዝኾነ ውልቀ ሰብ ወይ ግዝኣት ኣይኮንና ንስዕብ ዘለና፣ ግን ዝኾነ ምጥርጣር ክግበረሉ ዘይብሉ ንሕና ንህዝብና ክንከላኸል ኣብ ዝኾነ ጠጠው ከም ዘይንብልን ኣብ ዝሃለዉ ይሃለዉ ድማ ክንስዕቦም ኢና፣ ሰሜን ይኹን ደቡብ ክብል እዩ መግለጺ ዝዘርግሐ። ጌታቸው ረዳ ድሕሪ እዚ መግለጺኡ ቀጺሉ፣ ሓይልታትና ንዘለኣለም ሚዛን ሓይሊ ቀይሮም እዮም ዘለዉ። ኣብን ኢሳያስን ከኣ ድሕሪ ሕጂ እንኮ ንመቐለ ክመጽሉ ዝኽእሉ መንገዲ ምሩኻት እንተኾይኖም ጥራይ እዩ ክብል እዩ ሓቢሩ ዝርከብ። ካልእ ምስ ኣብ ትግራይ ዘሎ ኩነታት ብዝተሓሓዝ ድማ ኣብ ሕብረት ኤውሮጳ ኮሚሽነር ምምሕዳር ቅልውላው ዝኾነ ጃኔዝ ሌናርኪክ ብዛዕባ እቲ ኣብዚ እዋን ኣብ ትግራይ ዘሎ ኩነታት ኣመልኪቱ ኣውፂኡ ኣብ ዘሎ መግለጺ፣ እዚ ምቁራጽ ተኹሲ ዘይኮነ ከበባ እዩ። ከምኡ ኸዓ ጥሜት ከም መሳርሒ ኩናት እዩ ኣብ ጥቕሚ ዝውዕል ዘሎ። ኣብ ትግራይ ከኣ ን90,000 ሰባት ጥሜት ክውን ኮይኑ ኣሎ። 1 ሚልዮን ተወሳኺ ህዝቢ ኸዓ ሓደ ስጉምቲ ጥራይ እዩ ተሪፍዎ ዝርከብ። እቲ ጥሜት ከኣ ኩሉ ሰብ ሰርሖ እዩ ብምባል ነቶም ተሓተቲ ናይዚ ጉዳይ ክሓፍሩ እዩ ዝግብኦም ክብል ተዛሪቡ ኣሎ። መንግስቲ ፌደራል ኢትዮጵያ ኩሉ ናብ ትግራይ ዘእቱ መንገድታት ዓፂኻ ተባሂሉ ብማሕበረሰብ ዓለም ጸቕጢ ክግበረሉ ድሕሪ ምጽናሕ፣ እቲ መንግስቲ ዘርጊሕዎ ዘሎ ሓበሬታ ከም ዘነጽሮ ናብ ትግራይ ሰብኣዊ ሓገዛት ብመንገዲ ነፈርቲ ክኣቱ ኣፍቂዱ ከም ዘሎ ኣፍሊጡ። እዚ ይኹን እምበር እቲ መንግስቲ ዝሃቦ ፍቓድ ካብ ዓለም ለኸ መበገሲ በረራታት ብቐጥታ ናብ ትግራይ ድዩ ወይስ ኣብቲ ሃገር ካብ ዝርከቡ ማዕረፎ ነፈርቲ ናብ ትግራይ ንዝግበሩ በረራታት ዝብል ኣየነጸረን። መንግስቲ ፌደራል በይናዊ ምቁራጽ ተኹሲ ድሕሪ ምእዋጁ፣ ሓይልታት ትግራይ ብወገኖም እቲ ኣዋጅ ግብራዊ ንምግባር ሸውዓተ ቅድሚ ኩነት ከም ዘቕረቡ ዝዝከር ኮይኑ፣ ሓደ ካብቲ ኣቕሪቦሞ ዝነበሩ ቅድሚ ኩነት ድማ ናብ ኣብ ትግራይ ዝርከቡ ማዕረፎ ነፈርትታት ብቐጥታ ዓለም ለኻዊ በረራታት ክግበሩ ዝብል እዩ ነይሩ። እዚ ከምዚ ኢሉ እንከሎ ድማ ኣብ ኢትዮጵያ ዘጋጠሙ ጥሕሰታት ሰብኣዊ መሰላት እቲ ሃገር ካብ ዘላተሉ ፖለቲካዊ ቅልውላው ዝምንጩ ከም ዝኾነ ኮሚሽነር ኮሚሽን ሰብኣዊ መሰላት ኢትዮጵያ ዶክተር ዳንኤል በቀለ ሓቢሩ። ንሱ ከም ዝበሎ ኣብታ ሃገር ንዘጋጠመ ጸገም ፍታሕ ምድላይ ስለ ዘይተኻእለ ሰፊሕ ግህሰት ሰብኣዊ መሰላት ክፍጸም ምኽንያት ኮይኑ ይርከብ ክብል እውን ተዛሪቡ። ዶክተር ዳንኤል በቀለ ወሲኹ ኣብታ ሃገር ዘሎ ወጥሪ እንዳገደደ ይመጽእ ብምህላው ኣብ ዝተፈላለዩ ከባቢታት ዘጋጥሙ ጎንፅታት ሞት፣ ምፍንቓል፣ ዕንወትን ንብረትን ስለ ዘኸትሉ እቲ ጸገም እውን ይተሓላለኽ ከም ዘሎ ድሕሪ ምሕባር፣ ብሰንኪ ዝተፈጥሮ ጎንፅታት ህይወት ብዙሓት ሰባት ከም ዝጠፍአ፣ ምፍንቓል ከም ዘጋጠመን ንብረት ከም ዝዓነወን እውን ኣዘኻኺሩ፣ እቲ ወጥሪ ሎሚ እውን ብዘይ ምህድኡ ኢትዮጵያ ኣብ ከቢድ ቅልውላው ሰብኣዊ መሰላት ከም እትርከብ እዩ ገሊጹ። እዚ ከምዚ ኢሉ እንከሎ ድማ ሓደ ካብቲ ብዙሕ በደላት ዝተፈጸመሉ ከባቢታት ኣብ ዝሓለፉ ሸሞንተ ኣዋርሕ ኣብ ትግራይ ኮይኑ፣ ኣብ ዝሓለፈ ቀረባ ሰሙናት ድማ ሓንቲ እስጳኛዊት እትርከቦም ሰለስተ ሰራሕተኛታት ሓካይም ብዘይ ዶብ ዝበሃል ዘይመንግስታዊ ናይ ግብረ ሰናይ ትካል ህይወቶም ስኢኖም እዮም ነይሮም። እዚ ትካል ከኣ ሕጂ ኣውጺእዎ ኣብ ዘሎ መግለጺ፣ እቶም ኣብ ትግራይ ዝተቐትሉ ሰራሕተኛታቱ መን ከም ዝቐተሎም ህጹጽ መርመራ ክግበር ሓቲቱ፣ ኣብ ትግራይ ኣብ ዓዲግራት፣ ኣኽሱምን ዓብዪ ዓድን ዘካይዶ ዝነበረ ናይ ሕክምናዊ ሓገዛት ንጥፈታት ንሕጂ ጠጠው ከብሎ ወሲኑ ከም ዘሎ ሓቢሩ። ይኹን እምበር እቲ ትካል ሰራሕተኛታቱ ኣብ ካሊእ ከባቢታት ትግራይ ስርሖም ክቕጽሉ ከም ዝኾኑ ኣፍሊጡ ኣሎ። ከም ዝዝከር ሰራሕተኛታት ናይዚ ትካል ዝኾኑ እስጳኛዊት ማርያን ቴድሮስን ሃብቶምን ቅትለት ምስ ተፈጸመሎም እቲ ሬስኦም ካብ መኪንኦም ኣብ ናይ ቀረባ ርሕቀት እዩ ተረኺቡ ነይሩ። እቲ ቅትለት ከኣ ክሳብ ሕጂ መን ከም ዝፈጸሞ ብናጻ ዘይሻራዊ ኣካል ኣይተረጋገጸን እዩ ዘሎ። ፕሬዚደንት ሃገር ሄይቲ ኣብ ገዝኡ መንነቶም ብዘይተፈልጡ ዕጡቓት ተቐቲሉ። እቲ ጁቫኔል ሞየስ ዝበሃል ፕሬዚደንት ኣብ መንበሪ ገዝኡ እንከሎ ብዝተፈጸመሉ መጥቃዕቲ ህይወቱ ከም ዝሰኣነ ዝተገልጸ ኮይኑ፣ በዓልቲ ቤቱን ቀዳመይቲ እመቤት እታ ሃገርን ዝኾነት ማርቲን ሞየስ ብኸቢድ ቆሲላ ኣብዚ ሕጂ እዋን ኣብ ሕክምና ከም እትርከብ ተሓቢሩ ኣሎ። ኣብዚ እዋን ከኣ መሪሕነት እታ ሃገር ተቐቢሉ ዘሎ ግዝያዊ ቀዳማይ ሚኒስተር ክላውድ ጆሴፍ ኣብ ልዕሊ እቲ ፕሬዚደንት ዝተፈጸመ መጥቃዕቲ ሰብኣውነት ዝጎደሎ ተግባር ክብል ኮኒንዎ። ክሳብ ሕጂ ከኣ ፖሊስን ሰብ መዚ እታ ሃገርን ነቲ ኩነታት ኣብ ትሕቲ ቁጽጽር የእትዮሞ ከም ዘለዉ ክገልጹ እንከለዉ፣ እቶም ነቲ ፕሬዚደንት ዝቐተሉ ከኣ ቋንቋታት ናይታ ሃገር ዘይኮነ እንግሊሽን ስፓኒሽን ይዛረቡ ከም ዝነበሩ እውን ተሓቢሩ። እዚ ሕጂ ተቐቲሉ ዘሎ ወዲ 53 ዓመት ዝነበረ ፕሬዚደንት ጁቫኔል ሞየስ ኣብታ ሃገር ኣብ ምርጫ ድሕሪ ምዕዋቱ ካብቲ ናብ ስልጣን ክመጽኣሉ ዝግብኦ ዕለት ብሓደ ዓመት ደንጉዩ ብምምጽኡ ኣብ ስልጣነይ ጌና ሓደ ዓመት ተሪፍና ኣሎ ብምባል ምስ ተቓወምቲ ኣብ ምክርኻር ዝጸንሐ ኮይኑ፣ ኣብታ ሃገር ከኣ ህዝቢ ብሰንኪ ዘሎ ቁጠባዊ ጸገማት ሓያለ ተቓውሞታት ክገጥሞ ጸኒሑ እዩ። ነዚ ቅትለት ናይዚ ፕሬዚደንት ኣመልኪቶም ፕሬዚደንት ኣሜሪካ ጆ ባይደንን ቀዳማይ ሚኒስተር ብሪጣንያ ቦሪስ ጆንሰንን ሓዘኖም ገሊጾም ነቲ ተግባር ኮኒኖም ኣለዉ። ኣብ ናይ ገበን መርመራታት ኣብ ሆላንድ ሓደ ካብ ዝተፈለጡ ጋዜጠኛታት ዝኾነ ፒተር ኤር ደ ፍሪስ ካብቲ ዝነበሮ ናይ ቴሌቪዥን መደብ ምስ ወጸ ኣብ ጥቓ እቲ ስቱድዮ ኣብ ዝርከብ ጎደና ኣብ ኣምስተርዳም ብጥይት ኣብ ርእሱ ከም ዝተሃረመ ተሓቢሩ። እዚ ኣብዚ ሕጂ እዋን ኣብ ሕክምና ዝርከብ ጋዜጠኛ በቲ ኣብ ዝተፈላለየ ዝተፈጸመ ገበናት ዝገብሮ ምቅላዕ ዝውጽኢቱ መርመራታት ህቡብነት ከጥሪ ዝኸኣለ ኮይኑ፣ ብሆላንድ ተደለይቲ ብዝኾኑ ብጉጅለ ዝተወደቡ ገበነኛታት ናይ ሞት ምፍርራሕ ይመጾ ብምንባሩ ቅድሚ ሕጂ ብሓለዋ ፖሊስ ይንቀሳቐስ እኳ እንተነበረ፣ ትማሊ ኣማሲኡ ግና ዝኾነ ሓለዋ ከይነበሮ ካብ ስቱድዮ ምስ ወጸ ኣብ መንገዲ ድሕሪ ዝተተኮሰሉ ሓሙሽተ ጠያይት ኣብ ርእሱ ተሃሪሙ ኣብዚ እዋን ኣብ ሕክምና ከም ዝርከብ ተሓቢሩ። ፖሊስ ሆላንድ ከኣ ድሕሪ እቲ ፍጻመ ኣብ ውሽጢ ሓደ ሰዓት ኣብ ክልተ ዝተፈላለዩ ጽርግያታት እታ ሃገር ሰለስተ ጥርጡራት ዝሓዘ ኮይኑ፣ ካብቶም ሰለስተ ሓደ ከኣ እቲ ዝተኮሰ ክኸውን ዝለዓለ ተኽእሎ ከም ዘለዎ ሓቢሩ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።